سلام كورات هوات ببزح قرشي ورحوي ويكا عمتاوي خفيلنا بدولار مالتي بدولار مخفلنا راح زيخونا مستزلو ناي paying method ناي كفلي سرعات بطعمي إن إيجابيا بزخون يكون ناي باسبورت ويكا ناي ناشنال ايدي بزخونا ايدنتيتيو فيريفاي خجبرن زي وهاب ابليكيشن حيزلكم مازال له ያው ከምትኩሉ ዝፈልጦ ዩቲዩብ እቲ ፓርቱ ማለት ክልተ ዓይነት ዩቲዩብ ዘሎ እቲ ኣፕሊኬሽን ባሉ ሓደ ዩቲዩብ እዚ ዓይነት ዩቲዩብ ኣሎ ካልእ ዩቲዩብ ከዓ ኣብዚ ኣሎ ማለት እዩ ዩቲዩብ ዝብል እዚ ሓደ ዩቲዩብ ከዓ ዩቲዩብ ፕሮ ይብል ማለት እዩ እንታይ እዩ ዩቲዩብ ንኣብነት ቪድዮ ናተፃወትካ ፀኒሓ ንኣብነት ሙዚቃ ወይ ዝኾነ ናሰማዕካ ፀኒሓ ማእኸል ባክ ትልካ እንታይ ይኾን ይጠፍእ ማለት እዩ እቲ ናይ ድምፂ ዝነበረ ጨዋታ ንሱ ሎሚ ሒዘልኩም መፅእ ዘለኹ ግን ዩቲዩብ ፕሮ ዝብል ብቅርሺ ከፊልካ ዝግነ ግን ከዓ ብነፃ እየ ለማዓንቲ ሒዘልኩም መፅእ ዘለኹ ዩቲዩብ ፕሮ ዝብል ልክዕ ኣብዚ ከም ትሪእዎ ዘለኹም ዩቲዩብ ፕሮ ከፊትና ክንሪእና ንኣብነት ተዋሓደ ዝብል ደርፊ እኒኦ እዚ ተዋሓደ ዝብል ደርፊ ኣሎ እዚ ደርፊ እዚ ማእኸል ፀቂጥና تنبي بالحال حدا يوقفتو هذا انا نقبر نخل زي يوتيوب الاورد على يوتيوب تزخو نيرو ماخل ندير صغيرنا يطفي هذا كن ماخل تصغيرنا انت وحده انا عادي بفلاي زي تقم يوتيوبرز بزح فيديو مرأي لعنت ጊዜ ክወስድ ዝኽእል ዝነበረ ማለት ሰዓታት ምምላእ ማለት ላይቭ ተውለይ ምናምን ዝብል ሰብ ኣሎ በይዛይ ኣብ ዩቲዩበር ማለት እዩ 4 ሰዓት ምምላእ ብጣዕሚ ፈታኒ ይኸውን እሞ እዚ 4 ሰዓት እዚ ምምላእ እንታይ ምግባር ይከኣል እዩ ዝኾነ ይኹን ቪድዮ ከፊትካ ብዛ ዩቲዩብ እዚኣ ብዛ ኣፕሊኬሽን እዚኣ ከፊትካ እንታይ ትገብር ማለት እዩ ساعات يملل له ማለት ስለዚህ እዛት መስል አፕሊኬሽን ኣብ ዲስክሪፕሽን ካገልኩም የቴሌግራም ሊንክ ኣብቲ ውሽጢ ቴሌግራም ኣሎ ተስፋት ተብላት ወለም በጣም ከምትፈትዋ ጥቅምላ ይተማመነ ነዚ ቪዲዮ ላይክ እና ሰብስክራይብ ነው ጋር ከይትርሱ ያራን ያለ ታንቀን